عليكم كبرات على زينا انه التحباباري هصص كنتات حورات هاجرات مارتن جريفز اب اثيوبيا زجمروا مغشا يقصل كمزلو وهابق على حورات هاجرات ستيفن يورك غليصو مستر جريفن تمالي مس منستر سلام اتهاجر ويزرو مفاريات كاميل بزعبها سباو كنتات دما مس بريزيدنت كل الامحرات واغنيو تشاجر تزراريبهم مس كوميشنر حبرت افريقيا كفلت عنا سباون محبراون زفر اميرا الفدل كمون مسوكل تستفر على هاجرات تراخيبهم يوم اب كل تجراي ونزاتو مستر جريفن اب حوزين نماخلات طعنان تمرتن تعذبهم مسدك انستيو دك تبعتيون سب السلطان تكبابن تزراريبهم اب كتما فرويني زركب ماكل وشطاوي تمزابلتي اتيوم كاب قدات مرحت كومينيتن سباو تكالاتن ريتوتات تقبلهم إذا كم زي لكله سبعة كنتات أبكل العفار بسنكتي كاب تجراي زلحة جتت ينقل كل كم ظل أتوها بقال جليسو بمسارة كباباوي سب السلطان أساسا وعشة تفناقلتي قالوا بسنك جتت أمم عفار سومالين دم 35 شح سبات تفناقلهم كم زركبو جليس الله أوشت زحلف السمنترا إثيوبياويان مخانم زقمت أستات 5 أسكرنات أفلق ويك عروبا أنصاف فوم أبجزء السودان كبز ترخبو تكالزينا أسوسيتد برس غليصو بمسارة سب السلطان سودان اتوم أسكرنات كابت بخينات تجراي أزيو تسألي زلو كبابي روى تكزز حلفلو مسمر مخاني غلصو اب معسكر سدتنياتات حمدايت زنطفو زلو كلتا إثيوبياويان سمويات عنا بوغنم زركبو زلو أسكرنات كابت بخينات تتقعي زلو كبابتات حمرا أنصافهم زمتصو كم زخونو تقيسام أسوسيتد برس بزحئتهم اب مايات سودان ترخبو كابت تجراي مخانم زتقمتو أسكرنات كابت أقدمو زصبصبو 4 ناب 5 كب أبيلو والله اتوم أنصافهم زركبو زلو أسكرنات كبيد أكلاو چفچفا زوردومن قلياتهم بقمت تأثيرهم زتحالون مخانمون زرعيو بسنكي نهاري اتو حزاي رواقنا نكلهم أسكرينات موسى خمزي تخالة حفشاو بزح قدات لعل اتهم ترخيبهم زلو كونو خمزخولو اب معسكر سدتنياتات حمدايت زنطف زلو الدكتور تيدروس تفرا نأسوسيتد برس قليت الله بمنقس إثيوبيا أبزونن ناي تويتر قص نرغبتات أسكرين زملكت سبساب بحالتات تجراي زقاوح وصو حاسوت كبل كم زينة ساقوون اتزين حبيرو إذا كم زي لكالو حلافت سقر بحري حاجز أمريكا USAID سامانتا باور تمال سوني اب سودان زركب معسكرات سدتنياتات إثيوبياويان كم زرعيا تفاليتو سامانتا باور نتوم أنصافيفهم زترخبو ريساتات أملكتن بتويتر اب زفنو صحف اب دوبات سودان إثيوبيان زمعزل ورتات أمنازت حساسبيو سنبتا معسكر سدتنياتات السودان بسيحي أزيو لبز تنكف زانتاتات اتهم كابتغينات هاديمهم تعاقبهم زلو سدتنياتات سميعي موتو سخت زيغاتات كيس عبا تنحانحات وغنات زي تقدب سواو حاقز كفقدون بقصبات كوينات دو كبلون اصوع إيلانيان قصالو قعزو سامانتا باور مس منقست إثيوبيان مزراب بقندو دمانت 16 مليون هزبي حيزو زولو كل تقراي أفدق بزعابا زغفتولو مقدن مزتايو زغفا حدقا درق إذن صلالو زولو كل تقراي بمسارة حبريتا منقست أمريكا أستات 900 الشح زيقاتات نحدقا صميت تقاريعو يركب أب منقو سودان إثيوبيان زولو زمدناتات شاقيرو دقاي هاللمبر بسمر موقعزي حاجز بسودان أبلكان مئتاويو دليت USAID حلافت USAID سامانتا باورن اتحبابار هصص قدات حورات هاجرات مارتن جريفزن نابتي أمايتا شحات سلاماويان سبات اب اوان قجت حدقات اميتان صلالي وزلو تقراي مبصحهم أزيز دقافيو إلهم بريزيدنت ريفيوجي انترناشنال إيريك شواز كلتيوم سبا السلطان كلهم وغنات بمسارة عالم لخي حقي نسلاماويان سبات كهلو سباوي قربات بزي عن كفكف نابت صباي حزبي نكحلف قديتات كم زلهم نكزغاغرو عدل كفتر اللهم يو جن جزيه يملطنا الله يبلو مستر شواز 900 الشح تقارو زاقيد ابدقات اميت وديقوم كم زركبو 3.4 مليون حزب دما هصوص حاجز انت زي بسحوه اب حدقا خود كم زخيل اتمقلص يحبر كلهم تواقات حيلتات نوت هادرا وفريد دو كبلو زي تدرت ملؤن سبع حاجز نخحلف أبدا الهزب إثيوبيان صلالي نزول كبيت اميت كوقدون بصوعتا قريب الله نتا انصلالي زول حدقات اميت نمخلاف سموناوي استات 600 نايت سعنت ماكاين
ናብ ክልል ትግራይ ካኣትዋ ኣለዎን ዝብል ፕሮግራም መግቢ ዓለም ብወገኑ ኣብቲ ዝሓለፈ ወርሒ ናብ ትግራይ ዝኣተዋ 50 ማካይን ጥራሕ ከም ዝኾና ጠቂሶሎ መግለጺ ሬፊጂ ኢንተርናሽናል ቤት ምኽሪ ጸጥታ ሕቡራት ሃገራት ነዚ ኩነታት እዚ ምስ መጸዊዕኡ ብዝቃዱ ኣገባብ ማዕረ ዓለም ለኸ ስግኣትን ጸጥታን ገይሩ ክዘራረበሉ ጸዊዑ ኣሎ እዚ ከምዚ ልከሎ ኣብ ኢትዮጵያ ንዝሓለፉ 3 ዓመታት ቅልጡፍ ደገፍን ትኹረትን ዝጠልቡ ሰብኣዊ ቅልውላዋት ከምዚ ተፈጠሩ ኣብ ዩኒቨርሲቲ ወልድያ ዝምህሩ ኣቶ ደጀን የማነ ገሊጾም ዓለም ለኻዊ ትካላት ረድኤት ኢና ዝብሉ ትካላት ግን ማዕረ ነቲ ኣብ ክልል ትግራይ ዝሃብዎ ቁልሓታ ንኻልኦት ኢትዮጵያውያን ክፍሊ ኢትዮጵያን ኣይሃቡን ይብሉ እቶም ተንታኒ ወሃቢ ቃል ሕወሓት ኣቶ ጌታቸው ረዳን ኣባል ማእከላይ ኮማንድ ፖስት ትግራይ ጀነራል ጻድቃን ገብረትንሳኤ ብወገኖም ምስ ወጻተኛ ሚድያ ኣብ ዝገበርዎ ቃለ ምልልስ ፍትሓውን ተፈጥራዊ ወሰና ንኽመለስን ሰብኣዊ ሓገዝ ንክሓልፍ ምእንታን ጽዑንቶን ንምፍጣር ዝዓልሙ ወተሃደራዊ መጥቃዕቲ ከም ዝተፈነወ ጠቂሶም እዮም ኣብ ዝቐረባ ብሰንኪ ዝደገሱ ሓድሽ ውግእ ካብ ራያ ቆቦ ስቆጣ ኣበርገለ ዓፋር ፈንትረሱ ብኣማኢት ኣሻሓት ዝግመቱ ሰባት ተፈናቒሎም ተጸበይቲ መግቢ ኮይኖም ከም ዘለው እቲ ዜና ይገልጽ ኣቶ ደጀነ የማነ ዝተዛብዐ ሚዛን ትካላት ረድኤት ንኢትዮጵያን ኢትዮጵያውያንን ዘጋጠሞም ጸገም ዘቃልል ዘይኮነ ዘጋድድ እዩ ከም ዝበሉ ወኪልና መስፍን ኣራጌ ዝለኣኾ ሪፖርት ሓቢሩ መንግስቲ ዩናይትድ ስቴትስ ንኢትዮጵያ ተወሰኽቲ 1,210,550 ክታበት ጃንሰንን ጆንሰንን ከም ዝለገሰ ኤምባሲ ኣሜሪካ ኣብ ኣዲስ ኣበባ ሎማ ኣፍሊጡ 453,600 ክታበታት ቅድም ኢሉ ንኢትዮጵያ ከም ዝተለገሰ ዘዘኻኸረ መግለፂ ኤምባሲ ዩናይትድ ስቴትስ እዚ ኣካል እቲ ንኣፍሪቃ ክወሃብ መደብ ዝተገብረሉ 25 ሚልዮን ክታበት ከም ዝኾነ ጠቂሱሎ ምስ ሕብረት ኣፍሪካን ማእከል ቁፅፅር ሕማማትን ኣፍሪቃ ብቅርበት ይስራሕ ከም ዘሎ እቲ ኣብ ኣዲስ ኣበባ ዝበፅሐ ክታበት ብሓገዝ ኮቫክስ ከም ዝተፈጸመ እውን ሓቢሩሎ ኣብ ዞባ ከማሽ ቤንሻንጉል ጉሙዝ ወረዳ ጃገንፎይ ተፈናቂሎም ኣብ ምብራቅ ወለጋ ዝርከቡ ሰባት ኣብ ዘይምቹ ከባቢ ኢና ንርከብ ዝኣክል ደገፍ ስለ ዘይረኸብና ንፀገም ተሳጢሕና ከም ዝበሉ ተፈሊጡ ኣብ ዝተፈላለዩ ቀበሌታት በለጀጎንፎይ ዝርከቡ እቶም ተፈናቀልቲ ምስ ሓይሊ ጸጥታ እቲ ክልል ዝዋግኡ ዕጡቃት ከም ዘፈናቅልዎም እውን ይገልጹ ኮሚሽን ምክልኻል ሓደጋ እቲ ክልል ብወገኑ ኣብ 3 ዞባታት እቲ ክልል ምስ ዕጡቃት ዴሞክራሲያዊ ህዝብታት ጉሙዝ ውግእ ከም ዝቐጸለ ኣስታት 100 ዕጡቃት ከም ዝተቐተሉን ክጠቕሱ ከለዉ ፖሊስ እቲ ክልል ብወገኑ ምስ ሕወሓት ምትእስሳር ዘለዎም ንሃገር ንምፍራስ ዓሊሞም ዝንቀሳቐሱ ሓይሊ እዮም ከም ዝበሉ ተፈሊጡሎ ካብ ሰበስልጣን ክልል ትግራይ ወይ ከዓ ካብ ሕወሓት ግብረ መልሲ ንምርካብ ዝገበርክዎ ጻዕሪ ብሕፅረት ኢንተርኔትን ቴሌፎንን ኣይሰለጠን ይብል ሪፖርተርና ኣብ ባሕሪ ሜዲትራንያን ልዕሊ 2 ደርዘን ሰባት ኣብዘን ዝሓለፋ 3 መዓልትታት ከም ዝደሓኑ ተፈሊጡ ብመሰረት እዚ 26 ሰባት ትማሊ ሶኒ ካብቲ ሓደጋ ምጥሓል ኣጓዲፍዋ ዝነበረ መርከብ ክድሕኑ ተገይሩሎ ትካል ተራድኦ ጀርመን ብወገኑ 12 ሰባት ኣዲሕና ኣለኹ ይበል ቀዳም 57 ሰባት ካብ ዝተበላሸወት ሓንቲ ጀልባ ንክድሕኑ ከም ዝተገብረ እውን እቲ ዜና ሓቢሩሎ ኣብ ሰሙን እዚ ጥራሕ ጉጅለታት ገበርቲ ሰናይ ን450 ስደተኛታት ኣብ ባሕሪ ሜዲትራንያን ካብ ምጥሓል ኣዲሕኖሞም ኣለው ኣሜሪካ 110 ሚልዮን ክታበት ኮቪድ-19 ንልዕሊ 60 ሃገራት ከም ዝለገሰት ፕረዚደንታዊ ቤት ጽሕፈት ወይ ከዓ ዋይት ሃውስ ኣፍሊጡ መብዛሕትኡ እቲ ክታበት ብሓገዝ ውድብ ጥዕና ዓለም ከም ዝተኸፋፈለ ዝጠቐሰ ዋይት ሃውስ ከም ሕብረት ኣፍሪቃን ኮሚኒቲ ሃገራት ካሪብያን እውን ተሳተፍቲ ከም ዝኾኑ ሓቢሩ ዋይት ሃውስ ወሲኹ እዚ ምክፍፋል ክታበት ኮቪድ-19 ፕሬዚደንት ጆ ባይደን 80 ሚልዮን ክታበት ንካልኦት ሃገራት ክንልግሰለን ኢና ኢሎም ንዝኣተውዎ ቃል ዝተግበረን ስዒቦም ንዝልገሱ ተወሰኽቲ ክታበታት ፈላማይ ስጉምቲ እዩ ይብል ኣብ መወዳእታ ዜና ካብ ኦሎምፒክስ ኣብ ኩዕሶ እግሪ ናብ ፍጻመ ግጥም ዝበቕዓ 2 ሃገራት ተፈሊጠን ብራዚልን ስፓኝን ብራዚል ንሜክሲኮ ስፓኝ ድማ ንኣተኣናጋሪት ሃገር ጃፓን ብምስዓርየን ናብቲ ቀዳም ዝካየድ ግጥም ንጽዋዕ መንዓተረብ በፂሐን ሜክሲኮን ጃፓንን ዓርቢ ንሜዳልያ ነሓሲ ክጋጠማየን ዜና ተፈጺሙ ነመስክር በትረኒ ዜና ዝረድ ድምፂ ኣሜሪካ እዩ ናብ ፈላማይ ጸብጻብ ክንሓልፍ ሕቡራት መንግስታት ኣብቲ ን9 ኣዋርሕ ኩናት ዝተኻየደሉ ክልል ትግራይ ኣመልኪቱ
ኣጠቓላሊ ገምጋም ኣውፅኡሎ ኣብቲ ብኩናት ዝተሓመሰ ከባቢን ብሳዕቤን እቲ ደማዊ ኩናት ዝማህነን ሕብረተሰብ ድማ ኣስታት 90% ህዝቢ ተጸባይ ሓገዝ ኮይኖም ኣለው። ወኪል ድምፂ ኣሜሪካ ሊዛ ሽሌን ካብ ጄኔቫን ዝለኣኸቶ ጸብጻብ ኣብርሃም ተስፋልኡ ተርጉምዎ ኣሎ። ምኒ ኣፈወርቂ ክተቕርቦ እያ። ወታደራት ኢትዮጵያ ነታ ክልል ካብ ሓይልታት ደባይ ተዋጋእቲ ንምምንዛዕ ብ4 ሕዳር ኣብ ትግራይ ድሕሪ ዝጀመረ ኩናት ኣሽሓት ሰላማውያን ሰባት መይቶም 2 ሚልዮን ዝበጽሑ ድማ ካብ መረበታቶም ተፈናቂሎም ኣለው። ኣብቲ ክልል ሚልዮናት ህዝቢ ብጥሜት ይሰቃዩ ምህላዎም ዝገለጸ ጸብጻብ ሕቡራት ሃገራት 400,000 ካብዚኣቶም ኣብ ኣፋፌት ዓጸቦ ከም ዘለው የመልክት። ብሰንኪ ስእነት መኣዛታት ምግቢ ኣሽሓት ህጻናት ንዝኸፍአ ሓደጋ ተቃሊዖም ኣለው። ብመሰረት ወሃብ ቃል ምውህሃድ ሰብኣዊ ሓገዛት ሕቡራት ሃገራት ኦቻ ጄንስ ላርክ 5.2 ሚልዮን ህዝቢ ማለት ኣስታት 90% ናይ ተጠቕላላ ብዝሒ ህዝቢ ትኽልል ናብ ተጸባይ ሓገዝ ወሪዱሎም። There's extremely limited time left to halt the rapid deterioration of the food security situation. ነቲ ብፍጥነት ዘንቆልቁል ዘሎ ሰብኣዊ ሕሰም ንምግታእ ምስ ዘሎ ውስን ግዜ ድጋፍ ምግቢ ንምቕራብ ኣጸጋሚ እዩ። ምግቢ ዝፀዓና መኻይን መዓልታዊ ናብ መቐለ ክኣትዋ ኣለወን። ኣዋሃድቲ ሰብኣዊ ሓገዝ ህዝቢ ትግራይ ንዘድልዮ ንምምላእ ብውሕዱ 500 ጽዕነት ዓበይቲ መኻይን ሙሉእ ቀረባት በብሰሙኑ ከም ዘድሊ ገምጊሞም። እዚ ግን ክግበር ኣይተኻኣለን ይብሉ። ካብ ምዝዛም ወርሕሰነ ንድሓር ክሳብ ሕጂ ሓገዝ ምግቢ ጽዒንን ናብ ትግራይ ዝበጽሓ መኻይን 50 ጥራይ ምዃነን ላርክ የመልክት። ኣብ ሕቡራት ሃገራት ሓላፊ ንጉዳያት ህጹጽ ኩነታት ማርቲን ግሪፍስ ኣብ ኢትዮጵያ ናይ 6 መዓልታት ናይ ስራሕ መብጻሕ ይገብሩለው። ግሪፍስ ኩነታት ንምግምጋም ትግራይ ክበጽሑ ትጽቢት ይግበር። ንግሪፍስ ዝባደመ ቅርጽን ብኩናት ዝጃጀወ ህዝብን ክቕበሎ ምዃኑ ድማ ተዓዘብቲ ይግምቱ። እቲ ኩናት ካብ ዝጅመር ንድሓር ሲቪላዊ ህዝቢ ትግራይ ብሰንሰለታዊ ግፍዒ በበይኖም ሓይልታት ክደሃኽ ከም ዝጸንሐ ላርክ ይዛረብ። Horrific violations against civilians have been reported throughout the conflict. This includes the widespread and systematic use of rape as a tactic of war. ኩናት ካብ ዝጅመር ንድሓር ኣብ ልዕሊ ሰላማውያን ሰባት ዘስካሕክሕ ግፍዕታት ክፍጸም ጸኒሑ እዩ። ካብ መንጎ ዝተኻየደ በደል ንጾታዊ ዓመፅ ከም መዋግኢ ምርኣይ እዩ። ኣስታት 1600 ዝበጽሑ ጾታዊ ዓመፃት ምስ መጥቃዕትታት ተመዝጊቦም ኣለው። መደበራት ጥዕና ደይ መደይልካ ተጠቂዖምን ተዘሚቶምን። ካብተን ዝነበራ ኣስታት 40 መደበራት ጥዕና ትግራይ ሕጂ 16 ጥራይን ዝሰርሓ ዘለዋ። ጾታዊ ዓመፅ ዝወረደን ኣዴታትን ጎራዞትን ዝዕቆባሉ ወይ ሓገዝ ዝረኽባሉ ማእኸል ጥዕና የብለንን ይብል ወሃብ ቃል ላሪክ። ኣስዒቡ ድማ ሕቡራት ሃገራትን ካልኦት ውልቃውያን ትካላትን ኣብ ኣመና ዘይምቹን ሓደገኛን ከባቢ ሰብኣዊ ሓገዝ ንምብጻሕ ይሰርሑ ከም ዘለው ይሕብር። ክሳብ ሕጂ 12 ሰራሕተኛታት ረድኤት ተቐቲሎም ምህላዎም ድማ የመልክት። ካብ መንጎኦም እቶም ብኣዝዩ ኣስካሕካሒ ኣገባብ ብ24 ሰነ ዝተቐትሉ 3 ሰራሕተኛታት ወለንታዊ ማሕበር ደብ ኣልቦ ሓኻይም እዮም። ወሃብ ቃል ምውሃድ ሰብኣዊ ሓገዝ ውድብ ሕቡራት ሃገራት ኦቻ ገንዘብ እውን እቲ ካልእ ጸገም ምዃኑ የመልክት። ለይጽሕፈቶም ነቲ ናይ ህይወት ኣድሕን ስራሕ ብጉቡእ ክዓሙ እንተኮይኑ ክሳብ መወዳእታ ዝዓመት $430 ሚልዮን ኣሜሪካ የድልዮም። እዚ ሬድዮ ድምፂ ኣሜሪካ እዩ። ናብ ካልኣይ ጸብጻብ ክንሓልፍ። ተዓዋቲ ሽልማት ፑልትዛር ፕራይዝ ናይ ዝኾነ መጽሓፍ ምጽናት ዓሌት ደራሲት ዝኾና በዓልቲ ስልጣን ዩናይትድ ስቴትስ መንግስቲ ኣሜሪካ ናብ ክልል ትግራይ ሰብኣዊ ረድኤት ከይኣቱ ዝተገብረ ክልከላ ኢሉ ዝጸውዖ ንምኽፋት ኣብ ልዕሊ መንግስቲ ኢትዮጵያ ተጽዕኖ ንምዕራፍ ኣብ ኢትዮጵያ ይርከባ። ኣመሓዳሪት ልምዓት ተራድኦ ኣሜሪካ USAID ዝኾና ሳማንታ ፓወር ኣብ ትግራይ ዝኾነ ይኹን ጥሜት የለን ክብሉ ኣስሚሮም ዝዛረቡ ቀዳማይ ሚኒስትር አብይ ኣሕመድ ክራኸባ ተስፋ ኣለወን። ወኪል VOA ችንዱ ኦፈር ዋሽንግተን ዲሲ ኣብ ዝመደበሩ ናይ ዩናይትድ ስቴትስ ናይ ሰላም ኢንስቲትዩት ላዕለዋይ ኣማኻሪ ኣሊ ቨርጅ ኣብ ድሮ ዑደት ሳማንታ ፓወር ትማሊሶኒ ኣዘራሪቦም ኣሎ። ገብረ መድህን ተርጉሙ ከቕርቦ እዩ። ሰበስልጣን ኢትዮጵያ ረድኤት ናብ ትግራይ ከይኣቱ ዝኸልከሉ ንመብዛሕትኡ ክልል ትግራይ ደጊሞም ዝተቆጻጸሩ ሓይልታት ትግራይ እዮም ክብሉ ይኸሱ። ሰበስልጣን USAID ግን 100% ከምኡ ይኮነን ይብሉ። እቲ ኩናት ኣብቲ ክልል ንዘሎ ሰብኣዊ ቅልውላው ዘጋድድ ካልኣይ ግንባር ከፊቱሎ ክብሉ ተንተንቲ ስግኣቶም ይገልጹ ኣለዉ። ላዕለዋይ ኣማኻሪ ኢንስቲትዩት ሰላም ዩናይትድ ስቴትስ ኣሊ ቨርጂ እቲ ኩናት ክልተ ግንባራት ፈጢሩሎ ይብሉ። The war has become a two-front war. There is western and southern theater on the border between the Amhara region and the Tigray region. እቲ ኩናት ናይ ክልተ ግንባራት ኩናት ኮይኑ ኣሎ። ብምዕራብን ደቡብን ኣብ ደቡብ ክልል ኣምሓራን ክልል ትግራይን ናብ ሱዳን ዘምርሕ ኮይኑ ኣሎ።
بأنفت مبراق تقراي ناب كل العفارن جوبوتين ون حدش معبال أيو أب كل العفار وقي كايرلو إزي حدش ملكع نايت ويناتيو እዚ ዝኾነሉ ምኽንያት ድማ ብህዝባዊ ወያነ ሓርነት ትግራይን ሓይልታት ምክልኻል ትግራይን ሓድሽ ወታደራዊ ዕላማታት ስለ ዘለው እዩ ይብሉ ቨርጂ ብናይ ኣምሓራ መንግስትን ካልኦት ክልላዊ መንግስታትን ዝተደገፉ ሓይልታት መንግስቲ ፌደራል ነዚ ግብረ መልሲ ይህቡለው ንግዚኡ ካብ ቁፅር ወፃኢ ኣይኮነን ዘሎ ግን ብርግፀኝነት ምዝራብ ዝከኣል ይጋፋሕ እዩ ዘሎ ይብሉ ናብ ጎረባብቲ ሃገራት ናይ ምስፍሕፋሕ ተኽእሎ እንተሃልይዎ ዝተሓተቱ ቨርጂ እቲ ተኽእሎ ኩልሻ ዓበቱሎ ይብሉ I think the possibility has always been there. Of course, Eritrean forces were involved from a very early stage of the conflict. እቲ ተኽእሎ ኩልሻ ኣሎ ዝብል እምነት ኣለኒ ሓቂ እዩ ሓይልታት ኤርትራ ካብ መጀመርያ ምዕራፍ ናይቲ ግጭት ተሳቲፎም እዮም እቲ ኩናት ናብ ምዕራብ ገጹ ብዝተጋፍሐ ቁፅሪ ንሱዳን ሓዊሱ ብወገን ምዕራብ ንዘለዋ ጎረባበቲ ብዝበለጸ የሻቕለን እዩ ብወገን ምብራቕ ዝተፈለየ እዩ ምኽንያቱ ድማ ጅቡቲን ሶማሌን ኣብኡ ክሳተፋ ዘኽእለን ሓይልታት የብለንን ግን ብርግፀኝነት ዞባዊ ተሳትፎ ናይ ምሕዋስ ተኽእሎ ኣቦት እዩ ዘሎ ኣብ ባይታ ብዛዕባ ዘሎ ሰብኣዊ ኩነታት ዝተሓተቱ ኣሊ ቨርጂ ንስደተኛታት ጥራሕ ከይኮነስ ኣብ ትግራይ መብዛሕትኦም ተመዛቢሎም ዘለው ብዙሓት ሰባት እቲ ኩነታት እናኸፍአ ይኸይድ ኣሎ ይብሉ ፕሮግራም ምግቢ ዓለም ናብቲ ክልል እኹል ምግቢ ንምእታው ከም ዝተጸገመ ምግላጹ ዝሓበሩ ንሶም ኣብዚ ዝተመስረቱ ሚልዮናት ኩነታቶም እናኸፍአ ይኸይድ ኣሎ ኢሎም ኢትዮጵያ ንወታደራዊ ዘመተ ኣብ ምልዕዓል ትርከብ ህዝቢ ትግራይ ድማ ኣብ ምጥንኻር ይርከብ ኣሎ ኢሉ መሳርሕትና ዝሓተቶም ኣሊ ቨርጂ ከምዚ ክብሉ ይምልሱ I think both sides have been very clear about their mobilization, and this is obviously a very worrying sign in terms of the... ክልቲኦም ወገናት ወታደራዊ ወፍሮም ኣዝዮም ግልጽ እዮም ካብ ግጭት ንምዕቃብን እቲ ግጭት ከብቅዕ ካብ ምድላይን ኣዝዩ ዘሻቕል ምልክት እዩ ዘሎ ኣብ መወዳእትኡ ግን እቲ መፍትሒ ወታደራዊ ከይኮነ ፖለቲካዊ እዩ ክኸውን ብኽልቲኦም ወገናት ሓደሽቲ ወታደራት እንትስለፉ እውን ገለ ፍታሕ ንምርካብ ፖለቲካዊ ልዝብ የድሊ እዩ ኣብ ዋሽንግተን ዲሲ ናይ ዝመደብሩ ናይ ዩናይትድ ስቴትስ ናይ ሰላም ኢንስቲትዩት ላዕለዋይ ኣማኻሪ ኣሊ ቨርጂ ክልቲኦም ወገናት ኣብ ዘተ ንምጽማድ ድሌት እንተርእዮም ፖለቲካዊ ፍታሕ ምምጻእ ይከኣል ይብሉ ካብዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ ናብ መደብ ኤርትራውያን ኣብ ኣሜሪካ ክነሓልፍ ሰናይት መስፍን ፒቺጋሎ ትበሃል ኣብ ካሊፎርኒያ ምስ በዓል ቤታን 3 ደቃን ትነብር ኣብ ቻይና ናይ እንግሊዝኛ መምህር ኮይና ሰሪሓ ኣብ 2007 ናብ ኣሜሪካ ድሕሪ ምምጻእ ካብ ዘሕለፈቶ ተመክሮ ተበጊሳ You are in America, now what? ዘርእስታ ሓደስቲ ስደተኛታት ኣብ ኣሜሪካ ኮነ ኣብ ካልኦት ሃገራት ወጻኢ ብኸመይ ክዋሃዱን ሕጉስ ናብራ ካሕልፉን ይኽእሉ ዝብል ምኽርታት ዝሓዘት መጽሓፍ ዘርጊሓላ ተወሎ ወለ ገብርኤል እዩ ዓዲሙ ኣዘራሪብዎ ናብኡ ካሕልፈኩም ግጭታት ናይ ባህሊ ዝምልከት ናብራ ስደተኛታት ዝምልከት እዚ መጽሓፍ ብቐጥታ ዝራኸብ ስለዝኾነ እስኺ ከም ጸላም ዘጋጥመክ ዝነበረ ጸገማት ገሊኡ መቸም ሓሊፍካ ክትሪኦ ከለካ የስሕቐካ እምበር ኣብ ኤርትራ እስኻ ከም ጸሊም ከማን ነፍስኻ ይትሓስባን ኢኻ ድሓር ግን ኣብኡ ምስከትካ ንበይ ኢኻ እስኻ ጸሊም ኩሉ እቲ ኣቴንሽን ናባኻ እዩ ዝኸውን ዝሰንብደካ ነገር ኣብቲ ሽዑ እዋን ኣብ ቻይና ድሓር ዝፈለጥክዎ ማለት እዩ ብዙሕ ጸለምቲ ሰባት ዝኸድዎ ቦታ ኣይኮነን ከይደ ነይረ ሕጂ ይርዩኻ ጭምቶ እንዳተዛረባ ተናንስቲ ጭምታኻ ሕጂ ስኻ ኣብ ኣውቶቡስ ኮይንካ ሒዝካ ኣለኻ ሳተን ኣብታ ጥቓኻ ኮይነ እቲ ኪሪዮሲቲ እንዲሁ ሒዝወን ኢደይ ስሕብ ኣቢለን ዋይ ኢለይ በቃ ኣነስ ክምለስ ኣነ ናብ ዓደይ ክምለስ ፈፂመይ ነቲ ኮንሰፕት ክሕዝዋ ኣይከኣልኩን ድሓር ግን ፀኒሐይ ከም መምህር ኣብኡ ይሰርሕ ነይረ ኣብ ዩኒቨርሲቲ ተማሃሮ እውን ይሰርሕ ነይረ ግን ኣብቲ መጀመርታ ነቶም ቆልዑት ክምህር ከለኹ ቆልዓ ጥዑም እዩ ነቲ ኣብ ሓሳባቱ ዘሎ ይዛረብ ነው ሕጂ እቲ ኪሪዮሲቲ ክሪኦ ጀሚረ ማለት እዩ ድሓረይ ድሓን ኮይነ ግን ብዙሓት ክትቀርበን ከለኻ ሽዑ ካሕታኻ ጅምራት ንዓኻ ንቡር ዘይኮነ ሕቶታት ትሕፀቡ ዲኩም ማይ ስለ ዘይብልኩም ዲኩም ጸሊምኩም ከምዚ ዓይነት ኢኖሰንት ዝኾነ ሕቶ የሓታኻ ሞ ድሓር ክትሓስቦ ከለኻ የስሓቐካ
ጽቡቕ ግዜ ኣሕሊፈ ኣነ ጽቡቕ ዕላሊ ሰናይት እስክልናብቲ ቀንዲ መልእኽቲ ናይ መጽሓፍካ ክንምለስ መቸም መሓደሽ ጥራይ መስለንን እዛ መጽሓፍ ትጠቅም ንኩሉ ወላናቶም ኣብ ዝነበርና ንበሃል ከማን ትጠቅም ኮይና ትስምዓኒ እሞ ሓደ ካብ ሰሓበትኒ ካብቲ ኣብ ጠቂስክዮ ዘለኺ ሰባት ወላቶም ኣብዛ ዓዲ ዝፀንሑ ዝበሃሉ ተመክሮኦም ክጠቕመካ ኢልካ ክትሓቶም ከለካ ኣብ ክንዲ በዚ ሓሊፈ ኢሎም ክንዘካፍሉካ ድሓን ፀኒሕካ ክትፈልጦ ኢኻ ኣብቲ ሲስተም ምስኣተኻ ክርዳእካ እዩ ኢሎም ተሓልፍዎ ነቲ ከካፍሉካ ዝግባእ ነገር ዝብል እሞ ሰናይት ሕጂ ካብቲ ሓፈሻ መረዳእታኺ እዛ መፅሓፍ ክትፅሕፊ ከለኺ እዚ ስደተኛ ኣብ ከመይ ዝበለ ሂወት እዩ ዘሎ ብፍላይ ካብቲ ጎዳኢ ዝኾነ ናይ ባህሊ ግጭት ንምውፃእ ትፍትን ኣለኹ እሞ እንታይ ኣኸይ ክትሕግዝ እዮ ተሓስቡ ዘለኺ እቲ በቲ ኣብቲ ስራሐይ ዝሪኦ ምስ ብዙሓት ስደተኛታት የራኽበኒ እዩ ስራሕ ዝሰርሑ ማለት እዩ ብዙሓት ሰባት ይርኢ ንዕልል ሰምዖም ካብቲ ዝሪኦ ማለት እዩ ብዙሕ ፀገም ኣሎ ሂወት ኣፀጋሚ እዩ ንዝኾነ ሰብ ንዓና ይኹን ወላና ኣብዚኦም ዝነበሩ ብዙሕ ፈተናታት ኣሎ ግና ምዚ ዓዲ ምውህሃድ ነቲ ዘሎ ኦፖርቹኒቲ ተጠቂምካ ብኸመይ ጌርካ ዕላማኻ ትወቅዕ ኣብ ዝብል ጌጋ ሓበሬታታት ካብቲን ኣኪብካ ዘይጠቕሙካ ነገራት ትሕዝ ሓንሳብ ከምኡ ይርኢ እየ ምስኡ ከዓ ከምዚ 20 ዓመት ዝገበረ 30 ዓመት ዝገበረ ኣብዚ ከም ክኢላ ጌርና ንሓስቦ እሳታ እውን እታ ዘሰንበደትኒ ከምኡ ክኸውን ነይርዎ ግን ኣይኮነን ንሳቶም ከዓ ናይ ባዕላቶም ፀገም ኣለዎም ከምኡ ዝኾኑሉ ምክንያት ዘይተዋሃሃደ ሰብ ሓበሬታታት ዘይሓዘ ሰብ ጽቡቕ ሓበሬታ ክህበካ ኣይክእልን እዩ ንሳቶም ከዓ ስለዘይፈልጡ ከምኡ ምዃኖም ኣይፈልጥን እየ ኣይብልን እዩ ትሰብ ኣነ እንታይ እየ ዝብል ማለት እቲ ጽቡቕ ጌርካ ምውህሃድ ማለት ዓዲ ይሕግዘካ እዩ ነቲ ህይወትካ ዋላስ ኣብ ሃገርካ ኸድካ ዝኾነ ነገር ክትገብር ዲኻ ክሕግዘካ እምበር ዝጎድአካ ነገር ኣይኮነን ዘይምውህሃድ ዘምጽኦ ፀገማት ብዙሕ እየ ዝርኢ ዋላ ኣብ ኣዘራርባና በቲ ዝነበረና ሜላ ነዚ ዓዲ ክንክእሎ ኣይንኽእልን ኢና እሱ እቲ ነቲ ሰብ ክሕብር ዝደሊ ከምዚ ሓሊፈይ ነይረ እሞ ከምዚ ከዓ ኮይነ ብከምዚ ከዓ ሰጊረ እያ ኢልካ ክትነግረኒ ከለካ ንዓይ ተስፋ ኢኻ ትኾነኒ ዘለካ ንዓይ እዚ ንበይነይ ኣይኮነን ዝኸውነኒ ዘሎ እዚኣቶም እውን ከምዚኣ ኢሎም ተሓሊፎም ኣነ ከዓ ከምኡ ገይረ ክሓልፍ ይኽእል እየ ትብል ማለት እዩ ስለዚ እታ መፅሓፍ እቲ ናተይ ተመክሮ እንዳስፈርኩ ናይ ካልኦት ከዓ ዝረኸብክዎ ማለት እዩ ናቶም ኣብነት እንዳገበርኩ ዳርጋ 10 ዓመት ዝኸውን ሪሰርች ይገብር ነይረ ብኸመይ መገዲ ክትወሃሃድ ዝብል ነገራት ኣብነት እንዳገበርኩ ማለት እዩ ነታ መፅሓፍ ከም ህያብ ነቶም ሓደሽቲ ዝመፁ ክትበፅሖ ትኽእል ኢኻ ጅኻ ክትብሎ ከዓ ስለዝደለኹ እየ ነቶም መፅኦም ከለዉ ዘይመፁ ወይ ዘይመፃና ክኸውን ይኽእል መፅሓፍ ንኩሉ እያ ክጠቅም ስለዚ እቶም መፅኦም ከለውስ ዘይመፁ መን እዮም ኣነ ደኣ ከይከውን صحيح كل خطوة حدا غير كما صحته وسيت كل غيراي ቶም መፅኦም ዘይመፁ ንብሎም ዘለና ማለት እዩ ብዙሕ ዓመት ገይሮም ኣብዚ ዘይተዋሃሃዱ ምስ ዓዲ ማለት እዩ ተዋሃሃዱ እዩ ዝመስሎም ዘሎ እቲ ዝፈልጥዎ ፍልጠት እውን እኹል ኮይኑ እዩ ዝስምዖም ዘይረኣዮም ነገር ኣሎ ስኻ ድሓረይ መፂኻ ትሪኦ ማለት እዩ እዚ መደብ ኣይተዛዘመን ኣብ መጻኢ ክንቕጽለሉ ኢና እዚ ሬድዮ ድምፂ ኣሜሪካ እዩ ሰማዕትና ቀጺሉ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ ክንበብ እዩ ዘይሕጋዊ መስጋር ሰባት ወይ እውን ብዘይሕጋዊ መገዲ ሰባት ንምስጋር ዝግበር ፈተነ ሰብኣዊ መሰላት ዝጥሕስን ክብሪ ደቂ ሰባት ዘራኽስን እዩ ኢሎም ሚኒስትር ጉዳያት ወጻኢ አንቶኒ ብሊንከን ኣብ ቁጠባን ማሕበረሰብን ዘስዕቦ ዘይምህዳእ ንፈልጦ ኢና ብምዃኑ ኣብ ዝኾነ ቦታ ንዘጋጥም ዘይሕጋዊ መስጋራት ጠጠው ክብል ከም ሃገርን ከም ማሕበረሰብ ዓለምን ኩሉ ዝከኣለና ክንገብር ኣለና ኢሎም ዓለም ለኸ ትካል ሰራሕተኛታት ኣብ መላእ ዓለም ከባቢ 25 ሚልዮን ዘጸጉዑ ሰባት ግዳያት ዘይሕጋዊ መስጋር ሰባት ከም ዝኾኑ ይግምት ዩናይትድ ስቴትስ ንዘይሕጋዊ መስጋር ደቂ ሰባት ኣብ ክልተ ትኸፍሎም ብስራሕን ብሰንኪ ወሲባዊ ንግድን ዝህሉ ስደት ብዙሓት ተገዲዶም ናብ ወሲባዊ ስራሕ ክኣትዉ ከለው ካልኦት ድማ ኣብ ፋብሪካታትን ከውዕተ መዓድንን ኣብ ስራሕቲ ሕርሻ ወይ እውን ናብ ጉጅለ ዕጡቃት ክጽንበሩ ይግደዱ ሓደ ሓምለ ቤት ጽሕፈት ጉዳያት ወጻኢ ዩናይትድ ስቴትስ
ዓመታዊ ጸብጻብ ዘይሕጋዊ መስጋር ደቂ ሰባት ዝጥመት ሪፖርት ንዩናይትድ ስቴትስ ሓዊሱ ዓለም ለኸ አንጻር ዘይሕጋዊ ስደት ዝግበሩ ጻዕርታትን ዓለም ለኸ ዘሎ ኹን ኩነታትን ሓፈሻዊ ጸብጻብ አውፅኡ ዘይሕጋውያን አስገርቲ ሜላ መስጋሮም በብእዋኑ አያይሩ ብምዃኑ ንዩናይትድ ስቴትስ ሓዊሱ ኩለን ሃገራት ንሜላታቶም ሰጊርና ኣብ ቅድሚኦም ጠጠው ንምባል መምርሕታትና በብእዋኑ ኸነሕድሶም ይግባእ ለበዳ ኮቪድ-19 ኣብ ልዕሊ እቲ ዘይሕጋዊ መስጋር ዘስዓቦ ጉድኣት ምርኣይ ይከኣል Human traffickers seize the opportunity to grow their operations. ዘይሕጋውያን አስገርቲ ስርሖም ንምስላጥ ተጠቒሞም እዮም ብምኽንያት እቲ ለበዳ ቁጠብኦም ዝተሃሰዩ ሰባት ዝያዳ ግዳያቶም ይኾኑ ብዙሓት ሰባት ትምህርትን ስራሕን ክደሊሎም ብዙሕ ሰዓቶም ኣብ ኢንተርኔት ኣብ ዝጸንሕሉ እዋን እቶም ዘይሕጋውያን አስገርቲ ድማ ንድሌታቶም መፈጸሚ ኢንተርኔት ይጥቀሙ ምስ ግዳያቶም ድማ ይራኸቡ እዮም ዝበሉ ኣብዚ ዓመት ዝቐረበ ጸብጻብ ይብሉ ሚኒስትር ጉዳያት ወጻኢ ብሊንከን ኢድ መንግስቲ ዘለዎም ዘይሕጋውያን አስገርቲ ደቂ ሰባት ዝጠመተ እዩ We document 11 countries where the government itself is the trafficker. For example, 11 ሃገራት መንግስቲ ባዕሉ ዘይሕጋዊ አስጋሪ ዝኾነለን መዝጊብና ኢና ንኣብነት ኣብ ስራሕቲ ህዝባዊ ፕሮጀክትታት ወይ እውን መንግስቲ ኣድላይ እዮም ኢሉ ዝኣመነሎም ቁጠባዊ መስራሓት ክሰርሑ ክግደዱ ከለው እዮም ዝበሉ ኣብ መወዳእታ እቲ ሪፖርት ብስርዓት ዘይምስናይን ኣብ መንጎ ዘይሕጋዊ መስጋር ሰባትን ዘሎ ርክብ ብግልፂ ዘርአየ እዩ እዚ ንዩናይትድ ስቴትስ ሓዊሱ ብዙሓት ሃገራት ክቃለስዎ ዝግባእ ጉዳይ እዩ ምክንያቱ እቶም አስገርቲ ዝተገለሉ ማሕበረሰባት ዝበጽሖም ሓደጋ ንምግላጽ ዓቕሚ ዝውሕዶም ሰባት ወይ እውን ሓደጋ ከም ዝበጽሖም ግዳያት ምዃኖም ክዛረቡ ከለው ዘይእመኑ ሰባት እቶም ቀንዲ ስሕበት ጠመተ ዘይሕጋዊ አስገርቲኦም ዝኾኑ if we're serious about ending trafficking in persons, we must also work to root out systemic racism, sexism, and other forms of ንሕና ዘይሕጋዊ መስጋር ሰባት ጠጠው ክብል ዘለና ድሌት ርግጸኛታት እንተኾይና ብሜላ ዝፍጸም ዓሌታውነት ካብ ስሩኽ ምሓው ጾታዊ ጥቕዓትን ካልኦት ዓመጻትን ብምእላይ ማሕበረሰብ ማዕረ ተጠቃማይ ዝኾነሉ ኩሉ መዳይ ዘማእኸለ ፍትሒ ክንሃንጽ ይግባእ እዮም ዝበሉ ኣብዚ እዋን ዓለምና ገጢምዋ ዝርከብ ህጹጽ ኣዝዩ ፈታናይ ዝኾነ ኩነታት ሓንቲ ሃገር ንበይና ክትወስዶ ስጉምቲ ዝፍታሕ ኣይኮነን ብሓንሳብ ክንሰርሕ ይግባእ ሓበሬታታት ምልውዋጥ ሓላፍነት ምውሳድ ይግባእ ከምኡ እንተጌርና ኢና ንዘይሕጋውያን አስገርቲ ዘይፈርሕሉ ኩሉ ሰብ ድሕንነቱ ተሓልዩ ተኸቢሩን ክነብረሉ ዝኽእል ዓለም ክንፈጥር ንኽእል ዝሰማዕኩምዎ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ እዩ ምባርከት ዝኸበርኩም ሰማዕትና ንሎም ማዓንቲ ዘዳለውናዮም መደባት እዚኦም እዮም ነይሮም ጽባሕ ረቡዕ ክሳብ ንራኸብ ድሓን ሕደሩ ዝብለኩም ምስ ኩሎም መሳርሕተይ ብምዃን ገብረ መድህንየ ሰላም ለይቲ